መንጎ መንግስታት ኤርትራን ቱርክን ብዝተበጽሐ ስምምዕ መሰረት፣ መንገዲ ኣየር ቱርኪ ብ20 ነሓሰ ካብን ናብን ኤርትራ ናይ ሰለስተ መዓልቲ ኣብ ሰሙን በረራ ጀሚሩ። ኣብቲ ዕለት እቲ፣ እታ ካብ ከተማ ኢስታንቡል ዝነቐለት ኤርባስ 321 ዝዓይነታ ነፋሪት 68 ገያሾ ሒዛ ቦኽሪ በረራ ኣብ ዘካየደትሉ፣ ሰበ ስልጣን ሲቪል ኣቪዬሽን ኤርትራ፣ ወኪል መንገዲ ኣየር ቱርኪ፣ ኣባላት ኤምባሲ ቱርኪ ኣብ ኤርትራን ካልኦትን ኣብ ዝተረኽብሉ፣ ኣብ ኣህጉራዊ መዕርፎ ነፈርቲ ኣስመራ ወግዓዊ ኣቀባብላ ተገይሩላ። ብምኽንያት ቦኽሪ በረራ መንገዲ ኣየር ቱርኪ ኣብ ኤርትራ ብ20 ነሓሰ ኣብ ሆቴል ኣስመራ ፓላስ ኣብ ዝተኻየደ ላዕለዎት ሓለፍቲ መንግስትን ግንባርን ከምኡውን ዕዱማት ኣጋይሽ ዝተሳተፍዎ ጽምብል፣ ዋና ዳይሬክተር በዓል መዚ ሲቪል ኣቪዬሽን ኤርትራ ኣቶ ጳውሎስ ካሕሳይ ኣብ ዘስምዖ መደረ፣ ምጅማር በረራ መንገዲ ኣየር ቱርኪ ናብ ኤርትራ ብዘይካቲ ኣብ ምድንፋዕ ክልተኣዊ ዝምድና ዝህልዎ ተራ፣ ንግዳዊ ሽርክነት ንምሕያል እውን ሓጋዚ ከም ዝኾነ ኣብሪሆም። መንገዲ ኣየር ቱርኪ ብሕግን ሕጋጋትን መንግስቲ ኤርትራ ተማእዚዙ፣ ካብ ምምልላስ ገያሾ ሓሊፉ ናይ ሰደድን እታውን ኣገልግሎት ጽዕነት ከም ዝህብ ዝጠቐሰ ኣቶ ጳውሎስ፣ ነቲ ከጋጥም ዝጸንሐ ካብን ናብን ኤርትራ ናይ ምምልላስ ጸገማት ከም ዘቃልል ጽኑዕ እምነቱ ገሊጹ። ኣምባሳደር ቱርኪ ኣብ ኤርትራ ሚስተር ፈራት ሱነል ብወገኑ፣ መንግስቲ ቱርኪ ኣብ ቀረባ እዋን ኤምባሲ ኣብ ኤርትራ ድሕሪ ምኽፋቱ፣ ኣብ ርእሲ እቲ ኣቐዲሙ ኣብ ኣፍሪቃ ዝተኸፍተ 42 ነቑጣታት መንገዲ ኣየር፣ ኣብ ኤርትራ ተወሳኺ ነቑጣ ምኽፋቱ፣ ንዝምድናታት ክልቲኤን ሃገራት ዘደንፍዕ ኣብ ርእሲ ምዃኑ፣ ነቶም ኣብ ኤርትራ ወፍርታት ንምክያድ ክህንጠዩ ዝጸንሑ ቱርካውያን ሰብ ጸጋ ሰፊሕ ባብ ከም ዘርሓወሎም ሓቢሩ። ኣምባሳደር ፊራት ወሲኹ፣ ምጅማር በረራ መንገዲ ኣየር ቱርኪ ናብ ኤርትራ፣ ኣብ ሽርክነታዊ ስራሕን ምሕያል ሃገራውያን መንገድታት ኣየር ኤርትራን፣ ከምኡውን ምምዕባል ንግዳውን ቱሪዝማውን ንጥፈታት ዝህልዎ ኣስተዋጽኦ ብቐሊል ከም ዘይጥመት ኣነጺሩ። ወኪል መንገዲ ኣየር ቱርኪ ኣብ ኤርትራ ሚስተር ሓሰን ሓምዳን ብወገኑ፣ ኤርትራ ኣብ ቀርኒ ኣፍሪቃ ብዘለዋ ኣገዳሲ ስትራተጂካዊ ቦታ ብቐዳምነት ከም ዝጥምትዋ ብምጥቃስ፣ ንከተማታት ኣስመራን ኢስታንቡልን ብቐጥታ ብምርኻበን ዝተሰምዖ ሓጎስ ገሊጹ። መንገዲ ኣየር ቱርኪ ብልዕሊ 252 ነፈርቲ ኣብ 260 መስመራት ብዝህቦ ኣገልግሎት፣ ኣብ ዓመት ልዕሊ 60 ሚልዮን ህዝቢ ከም ዘመላልስ ይፍለጥ።